ቀዳማይ ክፋል ናርሲስቲክ ባህሪ ዘለዎም ፖለቲከኛታት ኣብ ህዝብን ሃገርን ዝፈጥርዎ ጉድኣት። ሰላም ክቡራት ተኸታተልቲ እንኳዕ ናብ ንጻረ ሚድያ ብድሓን መጻኹም። ሎሚ ኣብ ኣዝዩ ኣገዳስን ኣቓልቦ ዝስሕብን ኣርእስቲ ክንዘራረብ ኢና። እቲ ኣርእስቲ ድማ ናርሲስቲክ ባህሪ ዘለዎም ፖለቲከኛታት ኣብ ህዝብን ሃገርን ዝፈጥርዎ ጉድኣት ዝብል እዩ። ቅድሚ ኩሉ ናርሲስቲክ ባህሪ ማለት እንታይ ምዃኑ ንርኤም። እዚ ባህሪ ዘለዎ ሰብ ንርእሱ ኣዝዩ ይሙጎስ፣ ንኻልኦት ሰባት ድማ ኣትሒቱ ይሪኦም። ብዙሕ ስልጣንን ዝናን ክብርን ይደሊ፣ ነቐፌታ ኣይቅበልን፣ ሓደ ግዜ እኳ ተጋጌ ክብል ኣይደልን። እዚ ባህሪ ኣብ ታራ ሰብ እንተሃለወ ርክብ ይጉዳም፣ ግን ኣብ መራሒ ሃገር ወይ ፖለቲከኛ እንተሃለወ ሳዕቤኑ ኣዝዩ ሓደገኛ ክኸውን ይኽእል። ናርሲስቲክ መራሕቲ ስልጣን ከም ኣገልግሎት ኣይርእይዎን፣ ከም መሳርሒ ሓይልን ቁፅፅርን እዮም ዝርእይዎ። ከምዚ ዓይነት ሰባት ሃገር ብዘይኣነ ኣይትኸውንን እያ ዝብል ኣተሓሳስባ ኣለዎም። እዚ ድማ ንዲሞክራሲ ይጎድኦም። ሓሳብ ካልኦት ሰብ ኣይቅበሉን፣ ተቃወምቲ ይጭክኑ፣ ጋዜጠኛታት የፈራርሑን ይኣስሩን፣ ህዝቢ ናፃ ሓሳብ ክዛረብ ኣይክእልን። ብዙሕ ግዜ ድማ ንሓቂ ይጥምዝዙ። እቲ ህዝቢ ዝሰምዖ ኩሉ ሓቂ ኣይኸውንን። ፕሮፓጋንዳ፣ ሓሶት ዜና ከምኡውን ምድንጋር ህዝቢ ይበዝሕ። ሰባት ነንሕድሕዶም ክጠራጠሩ ይጅምሩ፣ እምነት ይጠፍእ፣ ሕብረተሰብ ይፈላለም። ኣብ ብዙሕ ሃገራት ከምዚ ዓይነት መራሕቲ ህዝቢ ብሃይማኖት፣ ብዓሌት፣ ብኣውራጃ ወይ ብፖለቲካ ክፈላለዩ ተራእዮም እዮም። ስለምንታይ ምክንያት ህዝቢ እንተተፈላለየ ብቐሊሉ ክቋፃፀርዎ ይኽእሉ። እቲ ድማ ንሰላም ሃገር የባላሹ፣ ዕብየት ይዓገት፣ ኩቱር ፍርሒ ይፈጥር፣ ህዝባዊ ወፍሪ ይደክም፣ ኢኮኖምያዊ ይወድቕ። እቲ ዝኸፍአ ድማ ናርሲስቲክ መራሒ ጌግኡ ኣይቅበልን። ወላ ሃገር እንተተጎድአት ወላ ህዝቢ እንተተሰቃየ ነቲ ፀገም ናብ ካልኦት ክድርብዮ ይፍትን። ከምዚ ዓይነት ባህሪ ድማ ኣብ መወዳእታ ህዝቢ ተስፋ ክቆርፅ ይገብር። ንሕጊ ኣይኣምኑን፣ ንመጻኢ ሃገሮም ድማ ፍርሒ ይስምዖም። ስለዚ ሓደ ህዝቢ ንመራሕቱ ብጥንቃቐ ክመርፅ ኣለዎም። ብሉፅ መራሒ ንህዝቢ የዳሉ፣ ይሰምዕ፣ ይቕበል፣ ሓላፍነት ይወስድ። ብሉፅ መራሒ ፍርሒ ኣይዘርዕን፣ ውህደት እምበር ፍልላይ ኣይፈጥርን። ኣብ ዝመፅእ ክፋል ናርሲስቲክ መራሕቲ ዘለዎም ዝበዝሕ ምልክታት ከመይን ከም እንፈልጦ ብዝርዝር ክንርኢ ኢና። እዚ ቪድዮ እንተፈቲኹሞ ላይክ፣ ሸር፣ ሰብስክራይብ ምግባር ኣይትረስዑ። ስለምትሕብባርኩም ኣዚና ነመስግን። ንጻረ ሚድያ